سلام تعنا بلي كبرات تخاتلتي اب ملا علم كوينكم مدبات مرب نيوز اب مكتتال تركبوا كبرات تخاتلتنا نساعد زوادنا ما حدش تحبريتها تيزنا لكم مزينا لنا نمكتالكم نعدم መንግስት ፌደራላዊ ኢትዮጵያን ወታደራዊ አመራርሑ ህጹጽ አኺባ ከም ዝጸውዕን እቶም መራሕቲ ሰራዊት ድማ ህጹጽ መልእኽቲ ናብ ማእኸልዎት መሪሕነት እቲ ሰራዊት ከም ዘመሓላለፉን በዚ መሰረት ድማ እቲ ኣብ ከባቢታት ወሰን ትግራይን ኤርትራን ዘሎ ሰራዊት ኢትዮጵያ ህጹጽን ምስጢራውን አኺባታት የሳልጥ ከም ዘሎ ዝበጽሕና ዘሎ ሓበሬታት የቃልዕሎ ብዙሓት ኣባላት መከላኸሊ ሃገር ኢትዮጵያ ድማ ዕጥቆም ሸይጦም ይሃድሙ ከም ዘለውን በዚ መሰረት ከዓ ዝተወሰነ ሓይልታቶም ተበታቲኑ ከም ዘሎን እናተገለጸ ዝርከብ ብዝርዝር ክሪኦ ኢና እዚ ከምዚ ኢሉ እናሃለወ እታ ብፌደራል መንግስቲ ትምራሕ ኢትዮጵያ ነተጋሩን ካልኦት ዘይፈትዎም ህዝብታትን ዘፈራርሑላን ክድብድቡላን ዝውዕሉ ድሮን ኢትዮጵያ ድማ ኣብ ከተማ ዓዲግራትን ከባቢው እና ዘንቤት ከም ዝሓደረት ካብቲ ከባቢ ሓበሬታ በፂሕና ኣሎ እዚውን ብዝርዝር ክንሪኦ ኢና ብልጽግና ኦሮሞ ኣብ ዕጹው ምስጢራዊ ኣኼባ ከም ዝቐነዩን ኣብይ ኣሕመድ ዘለዎም ስክፍታት ድማ እናገለጹሉ ከም ዝቐነዩን ይዝረብ ኣሎ በዚ መሰረት ድማ ዓብይ ቦታን ተሰማዕነትን ዘለዎም ከም በዓል ኣባዱላ ገመዳን ግርማ ብሩን ዝኣመሰሉ ዓበይቲ መሪሕነት ነበር ኢህወዴግ ንኣብይ ኣሕመድ ናብ ሓደጋ ተእትወና ኣለኻ ንህዝቢ ኦሮሞ ዝጸልእ ማሕበረሰብ ድማ ይበዝሕና ኣሎ ኣብ ልዕሊ ኦሮሚያ ጽልኢት ይበዝሕ ኣሎ ክብሉ ከም ዝገለጹሉን ብዙሓት ገምጋማት ኣካይዳ ብልጽግናን ከም ዝፈተሹን እዩ ዝዝረብ ዘሎ እዚ እውን ብዝርዝር ክሪኦ ኢና ኣብ ክልል ኣምሓራ ዝርከብ ማዕስከር ስደተኛታት ኤርትራ በብግዚኡ ብዙሓት ኤርትራውያን ስደተኛታት ብዘይ ተፈልጡ ዕጡቃት ይጭወዩ ከም ዘለው ተሓቢሩ ኣሎ በዚ መሰረት ድማ ብዕለት 28 የካቲት ክልተ ስደተኛታት ከም ዝተጨውዩን ስሞም ድማ ሓደ ኣማኑኤል ደጀን ዝተባሃለ ኮይኑ ምስ ጥዕና ዘይብሎም ስድሩ ዝነበረ ኮይኑ ካልኣይ ድማ ዓብደላ ኢብራሂም ዝተባሃለ ግዳይ ኮይኖም እቶም ሸፋቱ ድማ ንቤተሰብ እቶም ግዳያት ክንፈትሓልኩም እንተኮይና ልዕሊ 2 ሚልዮን ቅርሺ ስደዱ ይብልዎም ከም ዘለውን ዝበፅሕና ዘሎ ሓበሬታታት የመላኽተሉ እዚ እውን ብዝርዝር ክሪኦ ኢና ሕዚ ናብ ዝርዝሮም ከስክረኩም መንግስት ፌደራላዊ ኢትዮጵያን ወታደራዊ አመራርሑ ህጹጽ አኺባ ከም ጸውዕን እቶም መራሕቲ ሰራዊት ድማ ህጹጽ መልእኽቲ ናብ ማእኸልዎት መሪሕነት እቲ ሰራዊት ከም ዘመሓላለፉን በዚ መሰረት ድማ እቲ ኣብ ከባቢታት ወሰን ትግራይን ኤርትራን ዘሎ ሰራዊት ኢትዮጵያ ህጹጽን ምስጢራውን አኺባታት የሳልጥ ከም ዘሎ ዝበጽሕና ሓበሬታታት ቃልዕሎ በዚ መሰረት ድማ ብዙሓት ኣባላት መከላኸሊ ሃገር ኢትዮጵያ ድማ ዕጥቆም ሸይጦም ይሃድሙ ከም ዘለውን እናተነገረ ዝርከብ ክብረት ተኸታተልቲ እቲ ዝበጽሕና ዘሎ ሓበሬታ ብዙሕ እኳ እንተኾነ እቲ ዝተወሰነ ግን ከም ዘመላኽቶ እንተኮይኑ ኣብ ዝተፈላለዩ ክፋላት ዘለው ናይ ኢትዮጵያ ሰራዊት ብዙሕ ምስጢራዊ ዝኾነ ኣኼባታት የሳልጡ ከም ዘለውን መጀመሪያ በቶም ላዕለዎት ሓለፍቲ ኣብ አዲስ አበባ ዝርከቡ በአብይ አሕመድ ተኣኪቦም ዕጹ ዝኾነ አኼባ አካይዶም እቲ ሕዚ ዘሎ ኩነታት ብጥልቀት ከም ዝገምገሙን እናተነገረ ዝርከብ ክብረት ተኸታተልቲ እቲ ኣብ ልዕሊ ትግራይን ኤርትራን ተሓሲቡ ዘሎ ወራር ድማ ሕዚ እውን ኣንፈቱ ዋላ ንእሽተይ ዝዝሓለ እንተመሰለ እንተኾነ ግን እቲ ሕቡእ ምስጢር ግን ይቕጽል ከም ዘሎን ሕዚ እውን ዓብይ ዝኾነ ናይ ወራር ሓይሎም የዘጋጁ ከም ዘለውን ናይ ተዳለዉ መልእኽትታት ይበጽሖም ከም ዘሎን እዩ እናተነገረ ዝርከብ እቲ ዝሓለፈ ሰሙን ኣብ አዲስ አበባ ክካየድ ዝቐነየ ናይ ላዕለዎት ኣመራርሓ ሰራዊት አኼባ ድማ ብኣንፈት ኤርትራን ብኣንፈት ትግራይን ዘሎ ድልውነት ንዓና ዝምጥን ድዩ ነትናትና ሰራዊት ከመይ ኺዱ ከም ዝኽእልን ዝብል ከም ዝወሰኑን ከምኡ ድማ ሕዚ እቲ ንድሕሪት ክሓስቡን ብዙሕ ግዜ ንኽእከቡን ገይርዎም ዘሎ ድማ እቲ ናይ ፋኖ ዝበሃል ሰራዊት መጥቃዕትታት ዝምልከት እዩ እንድሕር ናብ ኤርትራን ናብ ትግራይን ኣቕኒዕና ብፋኖ ክንቁረፅ ንኽእል ዶ ካብ ፋኖ ዝመፀና መጥቃዕትታት ከመይ ክንከላኸሎም ከም ዘለናን ዝብል ኣኼባታት ከም ዝቐነዩን እቲ ንድሕሪት ዝተመለሰ ዝመስል ናይ ሰራዊት ብልጽግና ድማ ንመሸወድን ንምዕሸውን ከም ዝኾነን እቲ ዋና ዓላማኦም ታርጌቶም ድማ ናብ ትግራይ ናብ ኤርትራ ናቕኒዑ ከም ዘሎ እዩ ዝበጽሕና ዘሎ ሓበሬታት ዘመላኽት ዘሎ በዚ መሰረት እውን ድማ እቲ ሰራዊት ንሙሉእ ኩናት ክዳሎን ከምኡ ድማ እቲ ካብ ፋኖ ጀሚሩ ክሳብ ኤርትራን ትግራይን ክመጾም ዝኽእል መጥቃዕትታት ከመይ ክንጻወር ከም ዘለናን ዝብል ገምጋም ከም ዝቐነዩ እዩ እናተነገረ ዝርከብ በዚ መሰረት ከዓ ብዙሓት ኣባላት ሰራዊት ሃገር ናይ ኢትዮጵያ እቲ ዕጥቆም እናሸጡ ናብ ይጠፍኡ ከም ዘለውን ብዙሓት ሬጅመንታት ድማ ፈሪሰን ከም ዘለዋን እዩ ካብ ግንባር ወሎ ዝበጽሕና ዘሎ ሓበሬታ ዘመላኽት ዘሎ ካብ ግንባር ወሎ ዝበጽሕና ሓበሬታ ምስ ፋኖ ክትዋግኡ ኢኹም ዝተባሃሉ ሬጅመንታት ከምኡ ድማ ናብ ትግራይን ናብ ኤርትራን ክትዘምቱ ኢኹም እናተባሃሉ ዝቐነዩ ዝተፈላለዩ ሬጅመንታት ካብኣቶም ብዙሓት ኣባላት ዕጥቅታቶም ብምሻጥ ከም ዝተሰወሩን እተን ሬጅመንታት ድማ ዝተወሰነ ሓይሊ ሰብ ጥራሕ ሒዘን ከም ዝተረፋን እዩ እናተነገረ ዝርከብ ክብረት ተኸታተልቲ እዚ ኣብ ልዕሊ ትግራይን ኣብ ልዕሊ ኤርትራን ተሓሲቡ ዘሎ ተንኮላት ንምፍሻል ብጣዕሚ ጽቡቕ ዝበሃል ኣካይዳ እዩ ኣጋጣሚ እዩ እዚ ኣጋጣሚ እዚ ከዓ ብብዙሕ ክጥቀመሉ ንፖለቲካዊ ረብሓ ወይ ከዓ ነቲ ፖለቲካውን ወታደራውን ስትራቴጂካዊ ረብሓ ትግራይን ኤርትራን ብጣዕሚ ጽቡቕን ጠቕሚ ዘለዎ ኣጋጣሚ እዩ እሞ እዚ ነገር እዚ ማዕረኽ እንደገና ይቶም ናይ ትግራይን ናይ ኢትዮጵያን
ማለት ናይ ኤርትራን ኣመራርሓ ይሰምዕዎ ኣለውን ዝብል ሓበሬታ ንዕኦም ዝምልከት ኮይኑ እዚ ግን ናብ ሕብረተሰብና ክበፅሕ ስለ ዘለዎ ኩላትኩም ሼር ምግባር ከይትርስዑ ክብለኩም ይደሊ እዚ ከምዚ ኢሉ እናሃለወ እታ ፌደራል መንግስቲ ኢትዮጵያ ንተጋሩን ካልኦት ዘይፈትዎም ህዝብታትን ከፈራርሕላን ክድብድበላን ዝውዕል ድሮን ሎሚ እውን ኣብ ከተማ ዓዲግራትን ከባቢኡን እናዘንቤት ከም ዝሓደረት እዩ ካብቲ ከባቢ ዝበፅሐና ሓበሬታ ዘመላኽት ዘሎ ክብረት ተኸታተልቲ ናብቲ ናይ ቀፀለ ሓበሬታና ክንሰግር ከለና ከዓ ብልፅግና ኦሮሞ ኣብ ዕፁብ ምስጢራዊ ኣኼባ ከም ዝቐነዩን ኣብ ኣብይ ኣሕመድ ዘለዎ ምስክርታት ድማ እናገለጹሉ ከም ዝቐነዩን ይዝረብ ዘሎ በዚ መሰረት ድማ ዓብይ ቦታ ተሰማዕነትን ዘለዎም ከም በዓል ኣባዱላ ገመዳን ግርማ ብሩን ዝኣመሰሉ ዓበይቲ መሪሕነት ነበር ኢህወዴግ ንኣብይ ኣሕመድ ናብ ሓደጋ ተእትወና ኣለኻ ንህዝቢ ኦሮሞ ዝጸልእ ማሕበረሰብ ድማ ይበዝሓና ኣሎ ኣብ ልዕሊ ኦሮምያ ጽልይት ይበዝሕ ኣሎ ክብሉ ከም ዝገለጹሎም ብዙሓት ገምገማት ኣካይዳን ብልጽግና ከም ዝፈተሹን እዩ ዝዝረብ ዘሎ ክብረት ተኸታተልቲ እዚ ኣብ ዝሓለፈ ኣብ ኣዳማ ክካየድ ዝቐነየ ናይ ላዕለዎት ኣመራርሓ ናይ ኦሮሞ ብልጽግና መሪሕነት ዝኾነ ብልጽግና ኦሮሞ ከምዚ ክብል እዩ ገምጊሙ ዘሎ እቲ ገምገም ድማ እንታይ ዝብል ብሓፂሩ ክነግረኩም ከለኹ ኣብ ልዕሊ ኦሮምያ ብዙሓት ጽልኢት ይፍጠሩ ኣለዉ እቲ ናይ ኢትዮጵያ ማሕበረሰብ ንኦሮምያ ክልል ከግልልን ክጸልእን ይውዕል ኣሎ እቲ ፕሮፓጋንዳ እዚ ድማ ንሕና ክንፃወር ይከኣልናን ብልጽግና መንግስቲ ድማ ንህዝቢ ኦሮሞ ክከላኸለሉ ኣይከኣልን ዝብል ገምጋም እዮም ኣካይዶም ዘለዉ በዚ መሰረት ከዓ ትግራይ ኣምሓራን ኤርትራን ኣብ ልዕሊ ኦሮሞ ዝተዋደደ መጥቃዕታት ንኽፍጸም ይጽዕሩ ኣለዉ በዚ መሰረት ከዓ እቲ ዝፍንዎ ዘለዉ ፕሮፓጋንዳታቶም ድማ ካብ ብልጽግና ኦሮሞ ይኹን ካብ ብልጽግና ኢትዮጵያ ዝተዋሃበ ምንም ዓይነት ግብረ መልስን ንኦሮሞ ዝከላኸልን ኣይኮነን በዚ መሰረት ከዓ እቲ ናይ ብልጽግና ናይ ቅቡልነት መሰረት ይስእን ከም ዘሎን ኢሎም ከም ዝገለጹሉን እዩ ዝነገር ዘሎ ኣባዱላ ገመዳ መቸን ኩላትኩም ትፈልጥዎ ኢኹም ኣብ ናይ ቀደም ናይ ኢህወዴግ ዓብይ በዓል ስልጣን ከም ዝነበረ ከምኡ ድማ ግርማ ብሩ ዝበሃሉ ዓበይቲ ሰብ ልምዲ መሪሕነት ከም ዝኾኑን እዩ ዝነገረሎም እዚኣቶም እዮም ድማ ሕዚ ነቲ ዝኸይድ ዘሎ ምዕባለታት ብምግምጋም ኣብ ልዕሊ ኣብይ ኣሕመድ ዓብይ ዝበሃል ፅዕንቶ ክፈጥሩ ክኢሎም ዘለዉ በዚ መሰረት ከዓ እቲ ብልጽግና ኦሮሞ ተካይዳና እንተዘይስተኻኺልን ሕዚ እውን ኣብ ዝሓፀረ ግዜ ውድቀት ከጋጥመና ከም ዝኽእልን ኣብ ልዕሊ ኦሮምያ ዝካየዱ ዘለዉ ዝፍፀሙ ዘለዉ ፕሮፓጋንዳታት ድማ ይበዝሑ ከም ዘለውን ኣምሓራን ትግራይን ከምኡ ድማ ካልኦት ብሄራት ናይ ኢትዮጵያ ድማ ነቲ ናይ ኦሮሞ ማሕበረሰብ ንኽፀልእዎ ይስራሓሎን ዝብል ከምዚ ገምገሙ እዩ ዝነገር ዘሎ ክብረት ተኸተልቲ እዚ ቀፂሉ እናሃለወ ከዓ እቲ ዝመፅእ ዘሎ ኩናት ከመይ ክነሸንፍ ከም ዘለናን ከመይ ድማ ነቲ ህዝቢ ናይ ኢትዮጵያን ናይ ኦሮሞን ክንለዓዕሎ ከም ዘለናን ዝብል እውን ገምጋም እግረ መንገዶም ከም ዝገምገሙን እዩ ዝነገር ዘሎ እዚ ጥራይ ኣይኮነን ክብረት ተኸተልቲ ማሕበረ ኢኮኖምያዊ ዝበሃል ገምጋም እውን ኣካይዶም እዮም ኣብ ኦሮምያ ዝግበር ዘሎ ናይ ሓይሊ ስሕበት ዝበሃል እቲ ንሶም ንኦሮምያ ከዕብይሉ ዝምክሩ ዘለው ሲስተም ድማ ከመይ ይኸይደሎ ዝብል እውን ከም ዝገምገሙ እዩ ነገረ ዝርከብ ክብረት ተኸታተልቲ ኣብ ትግራይን ኣብ ካልኦት ከባብታትን ዝነበሩ እቲ ናይ ማእኸል ስሕበት ብምፍራስን ብምጥፍፋእን ናብ ማእኸል ሃገር ናብ ኣዲስ ኣበባ ከምኡ ድማ ናብ ኦሮምያ ክልላት ብሲስተማቲካል ብዝኾነ መልክዑ ከመይ ክንዝርግሖን ከም ዘለናን ኣብ ልዕሊ ኦሮምያ ድማ ሰስቴናብል ዝኾነ ዴቨሎፕመንት ከመይ ጌርና ክንርኢ ከም ዘለናን ዝብል ገምጋሙን ከም ዘካየዱ እዩ ዝነገር ዘሎ ናብቲ ናይ መወዳእታ ሓበሬታ ክሕልፈኩም ከለኹ ከዓ ኣብ ክልል ኣምሓራ ዝርከብ ማዓስከር ስደተኛታት ኤርትራ በቢግዚኡ ብዙሓት ኤርትራውያን ስደተኛታት ብዘይተፈልጡ ዕጡቃት ይጭውዩ ከም ዘለዉ ተሓቢሩ ኣሎ በዚ መሰረት ድማ ብዕለት 28 ለካቲት ክልተ ስደተኛታት ከም ዝተጨውዩን ስሞም ድማ ሓደ ኣማኑኤል ደጀን ዝተባሃለ ኮይኑ ምስ ጥዕና ዘይብሎም ስድሩ ዝነበረ ኮይኑ ካልኣይ ድማ ዓብደላ ኢብራሂም ዓብደላ ዝተባሃለ ግዳያት ኮይኖም እቶም ሸፋቱ ድማ ነቶም ቤተሰብ ግዳያት ክንፈትሐልኩም እንተኮይና 2 ሚልዮን ቅርሺ ስደዱ ዝብልዎም ዘለዉ ከም ዝኾነ እዩ ዝበፅሐና ዘለ ሓበሬታታት በቢግዚኡ ኣብ ኣምሓራ ኣብ ዳባት ዝበሃል ከባቢ ዘለዉ ኤርትራውያን ስደተኛታት ክጭውዩን ክቕተሉን መጥቃዕታት ክበፅሑ ከለዉ ንሰምዕ ኣለና እዚ ናይ ሓደ ናይቲ ናይ ኣብ ከባቢና ዘሎ ናይ ስርዓት ውድቀት ዘርኢ እዩ እንተኾነ ግን እቲ ናይ ትግራይ ናይ ኤርትራን ማሕበረሰብ ዝበፅሑ ዘሎ ሽግር ሓሳረ መከራ ሕዚ እውን ከምዚ ይቋረፀ እየ ክገልፀልኩም እግረ መንገዲ እዩ ዝደሊ በዚ ኣጋጣሚ ከዓ እቲ ዝብለኩም ዘለኹ ናይ ዳባት ዝርከቡ ስደተኛታት ኤርትራ በቢግዚኡ ዝበፅሖም ዘሎ ናይ መጭወይትን ናይ ስቃይን መቕተልትን ሽግራት ኩላትና ድምፂ ክንኮኖም ይግባእና እዚ ሓበሬታ እዚ ድማ ሕዚ እውን ናብ ኩሉ ማሕበረሰብ ክበፅሕ ስለ ዘለዎ ሼር ምግባር ከይትርስዑ እዚ ምድላው ተፈቲኹሞ ከዓ ሳብስክራይብ እና ላይክ ምግባር ከይትርስዑ ሕፅር ዝበሉ ሓደሽቲ ሓበሬታታት ሒዘልኩም በቢእዋኑ ክመፅእ ሎማዓት ዝነበረና ምድላው ግን ኣብዚ ዛዚመ ኣለኹ ሰላም